ኣብ ርእሱ ቀርኒ ዘብቀለ ሰብኣይ ፍሉይ ሕክምናዊ ምስጢር ሓደ መዓልቲ ካብ ድቃስካ ተበራቢርካ ኣብ ርእስኻ ንእሽቶ ቀርኒ ከም ዝወፀትካ ጌርካ ምሕሰብ ኣዋርሕ ሓልፉ ዓመታት እውን ይነግዱ እታ ንእሽቶ ቀርኒ ግን ካብ ግንባርካ ወፂኣ ኢንችታት እናወሰኸት ናይ ቀርኒ ቅርፂ ሒዛ ምዕባይ ትቕፅል ኣላ እዚ ነገር ካብ ናይ መፍርሒ ፊልም ሆረር ፊልም ዝተወሰደ እዩ ዝመስል ግን ብሓቂ ኣብ ህንዲ ኣብ ዝነብር ሓደ ሰብኣይ ዘጋጠመ ናይ ሓቂ ፍጻመ እዩ ሎሚ ነዚ ናይ ጋኔን ቀርኒ ተባሂሉ ዝተሰየመ ዘድንቅ ሓቃዊ ታሪኽን ነዚ ዘስደምም ኩነታት ዘስዓበ ፍሉይ ሕክምናዊ ምስጢርን ብዝርዝር ክንነግረኩም ኢና ኩሉ ግዜ ነዳልዎም ናይ ጥዕና ሓበሬታ ቪድዮታት ክበጽሕኩም ንቻናልና ሰብስክራይብ ምግባር ኣይትረስዑ ኣብ ህንዲ ዝርከቡ ሓኻይም ሻምላል ያዳቭ ንዝተባሃለ ወዲ 74 ዓመት ሓረስታይ ኣብ ላዕለዋይ ክፋል ርእሱ ፍሉይ ዝኾነ ናይ ቀርኒ መልክዕ ዘለዎ ዕብየት ምስ ኣውፅአ ሕክምናዊ ረድኤት ገይሮምሉ እዮም ብመሰረት ዝወፁ ጸብጻባት እዚ ዕብየት እዚ ክርአ ጀመረ ነቲ ሰብኣይ ኣብ ርእሱ ማህሰይቲ ምግጣሙ ስዒቡ ድሕሪ ዝተወሰኑ ዓመታት ዝተፈጥረ እዩ ነይሩ ኣብ መጀመርታ ንእሽተን ክትቆጻጸሮ ትኽእልን ነበረት ይኹን እምበር ኣብ 5 ዓመታት እናነወሐን እናተረረን ብምኻድ ኣብ መወዳእታ ሓያሎ ኢንችታት ንውሓት ክህልዎ ክኢሉ እዩ እዚ ዕብየት እዚ ብጣዕሚ ዓብዪ ብምንባሩ ናይ ስድራ ቤቱ ናይ ጎረባብቱ ኣብ መወዳእታ ድማ ናይ ሕክምና ሰሙያ ኣቃልዎ ክስሕብ ክኢሉ እዩ ያዳቭ ነቲ ዝወፀ ቀርኒ ብጣዕሚ ክነውሕ ከሎ ባዕሉ ይቆርፆ ከም ዝነበረ ይዛረብ ኣብ መወዳእታ ግን እቲ ቀርኒ ካብ ዓቕሙን ላዕሊ ስለ ዝኾነን ክቆፃፀሮን ስለ ዘይከኣለን ናይ ሕክምናዊ ሓገዝ ደልዩ ናብ ሆስፒታል ከም ዝኣተወ ተገሊጹ ናብ ሆስፒታል ምስ ኣቕንዐ እቲ ዕብየት ቀርኒ ዘፍርሕ ትርኢት ይሃልዎ እምበር ልክዕ ከምቲ ኣብ እንስሳታት ዝርአ ናይ ሓቂ ቀርኒ ኣይነበረን ብሕክምና ከምዚ ዓይነት ኩነታት ኩታኔስ ሆርን ወይ ናይ ቆርበት ቀርኒ ተባሂሉ ዝፍለጥ ፍሉይ ሕክምናዊ ፀገም ምዃኑ ተረጋገፀ ምስቲ ኣብ ርእሱ ኣጋጢምዎ ዝነበረ ሓደጋ መጉዳእቲ ዘራኽብ ከም ዘይብሉ እውን ተረጋገፀ ናይ ቆርበት ቀርኒ ኩታኔስ ሆርን ማለት ብቐንዱ ካብ ኬራቲን ዝተባሃለ ፕሮቲን ዝስራሕ ኮይኑ ኬራቲን ማለት እቲ ንፀጉርና ናይ ኢድናን እግርናን ጽፍሪ ንኽስራሕ ዝገብር ፕሮቲን እዩ ቆርበት ቀርኒ ወይ ከዓ ኩታኔስ ሆርን ኣብ ቆርበትና ልዕሊ ዓቐን ዝኾነ ኬራቲን ምስ ዝእከብ ዝፍጠር ሕክምናዊ ኩነታት እዩ እዚ ፀገም እዚ ሳሕቲ ዝፍጠር እኳ እንተኾነ ንውሓቱ ይፈላለ እምበር ንዘመናት ክርአን ኣብ ሕክምናዊ ሰነዳት ክምዝገብን ዝጸንሐ እዩ ኣብ ህንዲ ከተማ ሳጋር ኣብ ዝርከብ ባጊዮዳይ ትሪት ሆስፒታል ዝሰርሑ ሓኻይም ነቲ ቀርኒ ብመጥባሕቲ ብዓወት ከወግድዎ ክኢሎም እዮም እቲ ዕብየት ቆርበት ቀርኒ ናብ ናይ ርእሲ ዓፅሚ ከምዘይኣተወ ንምርጋፅ ናይ ራጂ ምርመራ ተገይሩሉ ነይሩ ዕድል ኮይኑ ናብ ዓፅሚ ኣይበፅሐን ነይሩ እቶም መጥባሕቲ ዝገበሩ ሓኻይም ነታ ቀርኒ ብምልእታ ከውፅዋ ክኢሎም እዮም እቲ መጥባሕታዊ መስርሕ ዕውት ነይሩ እቲ ተሓካሚ እውን ብፅቡቅ ጥዕናዊ ኩነታት ሓዊ ናብ ገዝኡ ተሰኒ እዩ እዚ ፍጻመ እዚ ብምኽንያት እቲ ዘድንቕ ዓብዪ ትርኢቱ ከም በዓል ፎክስ ኒውስ ኤንዲቲቪ ኒውስ ዝተባሃሉ ዓበይቲ ናይ ዓለም ለኸ ሚድያታት ኣቃልዎ ክረክብ ክኢሉ እዩ ከምዚኦም ዝበሉ ፍጻመታት ሰባት ንምግራም ጥራይ ዝቐርቡ ኣይኮነን ክኢላታት ሕክምና ዝዓውዲ ከም ዝሕብርዎ ናይ ቆርበት ቀርኒ ኩታኔስ ሆርን ሸለል ክበሃል ከም ዘይብሉ ዝሓበሩ ኮይኖም ኩሉ ግዜ ብሰሙያ ጥዕና ክምርመር ከም ዘለዎ ማዕዶኦም ገሊፆም ምክንያቱ ገሊኦም ናይ ቆርበት ቀርነታት
ኣብ ትሕቲ ቆርበት ምስ ቅድመ ካንሰር ወይ ድማ ምስ ናይ ካንሰር ለውጥታት ዝተኣሳሰሩ ክኾኑ ስለ ዝኽእሉ እዩ። በዚ ምኽንያት እዚ ሓኻይም እቲ ጠንቂ እንታይ ምዃኑ ንምፍላጥ ነቲ ዝተወገደ ክፋል ብያብሲ ምርመራ ይገብሩሉ እዮም። ስለዚ ኣቀዲምካ ምርመራን ሕክምናን ምግባር ኣዝዩ ወሳኒ እዩ። ንስኻትኩም ከ ከምዚ ዝበለ ፍሉይ ጥዕናዊ ፀገም ሰሚዕኹም ዶ ትፈልጡ? ርእይቶኹም ኣብ ኮመንት ጻሕፉልና። እንቕርበልኩም ዘለና ናይ ጥዕና ሓበሬታታትን ትምህርትን እንተዳ ፈቲኹሞም ላይክ ሳብስክራይብ ምግባር ከይትርስዑ። ምንጭታት እዚ ዝገርም ጥዕናዊ ዜና ኣብ ኮመንት ኣቕሚጥናልኩም ኣለና። ዝርዝር ሓበሬታ ምንባብ ትኽእሉ ኢኹም። የቐኒየልና ንቅሓት ንጥዕና